መቐረት ጉባኤና፣ ትርጉም ናይ ጉባኤና መንፈስካ ኣብ ማእከልና ምህላው እዩ። ቀመም ናይዚ ጉባኤ እዚ ወሳኒ ተራ ኣብዚ ቦታ እዚ ዘለካ መንፈስ ቅዱስ ንስኻ ኢኻ። ወላ ሓደ እኳ ካብ መንጎና ኣብዚ ርእሱ ኣድኒኑ ከይወፅእ እጽሊ ኣለኹ። ደኒኑ ዝመፀ ቀኒዑ ክወፅእ እጽሊ ኣለኹ። ሓሚሙ ዝመፀ ተፈዊሱ ክወፅእ እጽሊ ኣለኹ። ልቡ ተሰይሩ ዝመፀ ተጸጊኑ ክወፅእ እጽሊ ኣለኹ። ደኺሙ ዝመፀ በርቲዑ ክወፅእ እጽሊ ኣለኹ። ወዲቑ ዝመፀ ተሲኡ ክወፅእ እጽሊ ኣለኹ። ኣምልኾ ኩሉ ንዓኻ ንበይንኻ፣ ኣምልኾ ኩሉ መዝሙርና ኩሉ፣ መዝሙርና ኩሉ። እግዚኣብሔር ሆይ፣ እጽሊ ድማ ኣለኹ፣ ምጽንናዕ ንዘድልዮም ምጽንናዕ ክትቦም እጽሊ ኣለኹ። ልቦም ዝተሰብረ፣ እግዚኣብሔር ልቦም ተሰይሩ ከሎ፣ ግናኸ ብሓይሊ፣ ሓይሊ ኣኻኺቦም ዝስሕቁ፣ ሎሚ ናይ ውሽጢ ፈውሲ ክኸውን እጽሊ ኣለኹ። ናይ ፈውሲ ክኸውን እጽሊ ኣለኹ። ልቦም ክፍወስ እጽሊ ኣለኹ። ሓይሊ ይኹን፣ ሓይሊ ናይ ጸልማት ሎማዓንቲ ጠረግረግ ይበል ብየሱስ ስም። ኣጋንንታዊ ዝኾነ ኩሉ መደባት ብስም የሱስ ፋሕፋሕ ይበል በየሱስ ስም። ኣምላኽና እግዚኣብሔር ክብርኻ ኣብ ማእከል ህዝብኻ ይገለጽ ብስም የሱስ። ኣሜን። ክብሪ ሃቦ ነዚ ጎይታ። ጎይታ ይባረኩም። ኮፍ በሉ። ኣምላኽ ይባረኩም። ሃሌሉያ። ሃሌሉያ። ናብራና ኩሉ ንኣምላኽ ከነኽብር ኢና ተፈጢርና። ኣሜን ዶ? ኣሜን ዶ? ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ድማ እቲ ተጸቢኹሞ መጺኹም ዘለኹም ጎይታ ኣየሕፍረኩምኒ። ኣሜን ዶ? ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሕራይ፣ ኣብዚ ናይ መወዳእታ ራብዓይ ግዜ ንራኸበሉ ዘለና ሎማዓንቲ እታ ናይ መወዳእታ ብዛዕባ ምንቃሕን ምንቕቓሕን ናይ ሓዊ ፈውስን ክንዛረብ ኢና ማለት እዩ። እግዚኣብሔር ይባረኽ። ናይ ሓዊ ጥምቀት፣ ናይ ሓዊ ጥምቀት፣ ናይ ሓዊ ጥምቀት። ብሓዊ ኩሉ ነገር እዩ። ኣጋንንቲ ይቃጸሉ፣ ነገራት ይበስል፣ ንስኻ ትበስል፣ ኩልና ንበስል ማለት እዩ። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኩሉ ግዜ ኮንፈረንስ ክበሃል ገለ ከሎ፣ ኮንፈረንስ ኣኼባ እንዲ፣ ነቲ ኮንፈረንስ ትርጉም ዝህልዎ ግን እንድሕር ደኣ ሓዊ ኣትይዎ እዩ ማለት እዩ። ኣሜን ዶ? ምንቕቓሕ ፍኒሕ ኒሕ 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 ይኸውን። እዚ ዓጻጽምትስ ህይወት ዶ ክረክብ እንድዒ? ኖ፣ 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 ኖ። ተነበየሎም። ዝነቐጸ ህይወት እውን እንተሃለዎ ሎማዓንቲ ህይወት ክለብስ እዩ። ዝደኸመ እውን እንተሃለዎ ክብርትዕ እዩ። ሃሌሉያ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ኣምልኾ ኩሉ ንዓኻ ንበይንኻ፣ ኣምልኾ ኩሉ፣ ምዝማርና ኩሉ፣ ምዝማርና ኩሉ። ኢየሱስ ጎይታ እዩ። ባህ ኢልዎ ዝቕበሎ ንዓኻ እዩ፣ ንዓኻ እዩ ኢና ንብሎ ዘለና። እግዚኣብሔር ይመስገን። ሃሌሉያ። ሕራይ፣ ምንቕቓሕ፣ ምንቕቓሕ፣ ምንቕቓሕ ማለት እንታይ ማለት እዩ? ምንቕቓሕ ማለት እግዚኣብሔር ኩሉ ግዜ ሓደ ነገር ይገብር እዩ ኣብ ቤቱ። ሰለስተ ኣካላት ኣለዉ ብጣዕሚ ወሳኒ ምንቕቓሕ ዘድልዮም። ሓደ መንፈሳውያን መራሕቲ እዮም፣ ቀንዲ ክነቓቕሑ ዘለዎም። ካልኣይ ኣመሓደርቲ እዮም። ሳልሳይ ህዝቢ እዩ። እግዚኣብሔር ከኣ ንመንፈስ ዞርባቤል ወዲ ሰኣልቲኤል ምስለኔ ይሁዳን ንመንፈስ ኢያሱ ወዲ ዮጻዳቅ ሊቀ ካህናትን ንመንፈስ እቲ ህዝቢ እንታይ ገበሮ? ኣንቅሖ። እስኪ ኣንቅሖ በሉ። ኣንቅሖ። ምንቃሕ ማለት፣ ምንቃሕ ማለት ንዝመጸካ ዝኾነ ይኹን ነገር ትእዛዝ ድልው ምዃን ማለት እዩ። ኣብ ትሕቲ ዝኾነ ይኹን ኣርዑት ናይ ጸላኢ ከይትኣቱ ድዩ? ዝመጸካ ዝኾነ ይኹን ውዲት ኣለሊኻ፣ ፈሊኻ ንኽትሃርም ዝገብረካ ሓደ እንታይ እዩ ተላኣልና? ምንቃህ እዩ። ቤተ ክርስቲያን ወይ ከኣ ኣገልገልቱ ጎይታ ስለ ዝኾንና ኩላትና ማለት እዩ። እንታይ የድልየና እንተላኣልና? ናይ ብሓቂ ንውሽጥና ምስማዕ የድልየና እዩ። ሰብ እንዳሰማዕና ኢና እኮ ድምፂ ኣምላኽ ዝጠፍኣና ዘሎ። ብፍላይ ኣብዚ እዋን እዚ፣ ብፍላይ ኣብዚ ግዜ እዚ ብዙሕ ዝስማዕ ነገር ስለ ዘሎ፣ ካብ ማእከል እዚ ጫውጫው ዝኾነ ዝስማዕ ብዙሕ ዘለዎ ፈሊኻ እቲ ዘድልየካ ድምፂ ክትሰምዕ ናይ ብሓቂ ጽን ምባል የድሊ ማለት እዩ። ጽን ዝብል ሰብ፣ ድምፂ ኣምላኽ ዝሰምዕ ሰብ ናይ ግድን እዩ ተነቓቒሑ ንኻልኦት ሰባት ከዓ ንምንቕቓሕ ምኽንያት ዝኸውን። ምንቕቓሕ ብትርጉም ግን እንታይ ማለት እዩ እንተ ደኣልና፣ ምንቕቓሕ እቲ ዝጸንሐ ኣሎ፣ ካብቲ ዘለዎ ሓይሊ ንላዕሊ ጠቓሚ ዝኾነሉ መገዲ ምጥጣሕ ማለት እዩ። ሓደ ኣሎ ዝጸንሐ ኣሎ፣ ግን ካብቲ ዘለዎ ንላዕሊ ተጠቃሚ ክኸውን ወይ ከዓ ክሕይል፣ ባዕባዕ ክብል፣ ክባራዕ መገዲ ምጥጣሕ ማለት እዩ። ስለዚ ኮንፈረንስ ተባሂሉ እዚ ኩሉ ተኣኪቡ ዘሎ ማለት እዩ። ክንደይ ወጻኢታት ኣውፅያ ቤተ ክርስቲያን እተዳልዎ እንታይ ንምግባር ይተላልና፣ እቲ ህዝቢ ኣምላኽ እንታይ ክኸውን? ብሓደ ልቢ ኮይኑ ኣምላኽ ሰማይ ከቕንዓልና እዩ፣ ንሕና በረቱ ድማ ተሲእና ክንዓዪ ኢና። ናብ ዕዮ መታን ክንዋፈር፣ ናብ ኣገልግሎት ኣምላኽ ብትኽክል መታን ክንዋፈር ዝግበር እንታይ? ምልዕዓል እዩ ማለት እዩ፣ ምትስሳእ፣ ምብርባር እዩ ማለት እዩ። ምንቕቓሕ ማለት ምብርባር፣ ካብ ደቂስካዮ ዝጸናሕካ፣ ተታኺስካዮ ዝጸናሕካ ወይ ከዓ ተኪስካሉ ዝጸናሕካ ጉዕዞ ናይ ህይወት እንታይ ምዃን? ምብርባር። ክብሪ ንኣምላኽ ይኹን። ቤተ ክርስቲያን ኩሉ ግዜ ዝተበራበረት ወይ ከዓ ዝነቕሐት ክትከውን ኣለዋ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ሕራይ፣ ካልኣይ ነጥቢ ወይ ከዓ ደስኪሉ ዝነበረ ህይወት በቲ ዝእጎድ መንፈሳዊ ሓዊ ምብርባር። ደስኪሉ ዝጸንሐ፣ ዝደስከለ ነገር ብሓዊ ክበራበር ኣለዎ። ዝደስከለ፣ ሓደ ኣብነት ክበኩም። ጠስሚ ኩላትና ንፈልጦ ኢና፣ ምሽ ሓቀይ? ጠስሚ፣ ኦኬ። ጠስሚ ኣብኡ ከሎ፣ እዚ እንታይ ኮይኑ ከሎ? ረጊኡ ከሎ። እስኪ ናብ ሰብ እስኪ ከምዚ ጌርኩም ገለ ኣልግብ ኣብሎ። ጥዑም ጽቡቕ ጨና ይጨኑ? ጽቡቕ ጨና ይጨኑ? ስምዑኒ። ቅብኣት ናይ ኣገልጋሊ እንተ ደኣ ደስኪሉ ልክዕ ከምኡ ጨና እዩ ዘለዎ። ጥዑም ጨና የብሉን። ስለዚ እቲ ኣምላኽ ዝሃበና ጸጋ፣ ኣምላኽ ዝሃበና ሓይሊ፣ ኣምላኽ ዝሃበና ኣብ ልዕሌና ተነቢሩ ዘሎ ሓደራ፣ ሂብና ዘሎ ቅብኣት እንታይ ክኸውን ኣለዎ እንተ ደኣ ኢልና፣ ክፈልሕ ኣለዎ። ብምንታይ? ብሓዊ። ልክዕ ንጠስሚ ብሓዊ ምስ ኣፍላሕካዮ፣ ናብ ዝብላዕ መገዲ እንተበልካዮ ጥዑም መግቢ ዝኸውን፣ ልክዕ ድማ ዝደስከለ ዘበለ ቅብኣታት ብምሉኡ ናይ እግዚኣብሔር ሓዊ ክኣትዎ ከሎ፣ ኣብ ቅድሚኡ ጠጠው ዝብል ሓይሊ ናይ ጸላእ ወላ ሓደ የለን። ቤተ ክርስቲያንሲ ቤት ፈውሲ፣ ቤተ ክርስቲያንሲ ቤት ምንቕቓሕ፣ ቤተ ክርስቲያንሲ ቤት ምብርባር፣ ንዝመጸ ዘበለ ብምሉኡ መልሲ ናይ ሕቶ እንዳኾነት እያ ትኸይድ። ኣብዚ ብጣዕሚ ሓያላት ከመይ ዝኣመሰሉ ብዙሕ ስራሕ ክትሰርሑ ትኽእሉ ሓያላት ኣገልገልቲ ኢኹም ተኣኻኺብኩም ዘለኹም። ርግጸኛታት ኩኑ፣ ቅብኣትኩም ኣክቲቭ ምህላው። እንተ ደኣ ዘይኮይኑ፣ ብትኽክል ቅብኣት እንተ ደኣ ዘይበሊሑ ወይ ከዓ ናይ እግዚኣብሔር ሓዊ ዘይብሉ እንተ ደኣ ኮይኑ፣ እንታይ እዩ ዝኸውን መሰልኩም? በቃ ምግጭጫብ እዩ ዝኸውን፣ ጥዑም ጨና ኣይወፅእን እዩ። ኣምላኽ ግና ንጥዑም ጨና እዩ ኣኪብኩም ዘሎ። ኣሜን ዶ ክሰምዕ? ኣሜን ዶ? ስብሓት ንኣምላኽ ይኹን። ስለዚ እግዚኣብሔር ነዛ ምድሪ እዚኣ ክትገዝእዋ ኣምላኽ ሓላፍነት ሂብኩም ኣሎ። ግን ዝተነቃቃሕኩም ክትኮኑ ኣለኩም። ክንነቃቃሕ ኣለና። ኣሜን ዶ? ኣንተ ኣሜን ዶ? ፕሬዝ ጋድ። ኢየሱስ ክርስቶስ ጎይታ እዩ። ስለዚ ምንቕቓሕ፣ ዝተደጎለ ሓዊ ዝጠፍአ መስል ዝበሃል ትፈልጡ ዶ? ሓቀይ? ኦኬ። እንተ ደኣ ተደጒሉ ኣይሰርሕን እዩ። ኣሎ እቲ ሓዊ እኮ ተደጒሉ ስለ ዘሎ ክሰርሕ እንተ ደኣ ኮይኑ ክግላህ ኣለዎ። ክግላህ ኣለዎ። እቲ ብሓሙኽሽቲ ተደፊኑ ዘሎ ክግላህ ኣለዎ። ሽዑ እንታይ ይኸውን? በቃ ሓዊ ከም ዘሎ ከማን ዝፍለጥ ባዕባዕ ዝብል ምስ ዝግላህ እዩ። ቅብኣትካ ክግላህ ከሎ ሓይሊ ናይ ጸልማት ብፍጹም ስርሑ ጠጠው እዩ ዘብል። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ከምዚ ኣሎ። ሳልሳይ ነጥቢ፣ ንዝሞተ ነገር ህይወት ምዝራእ። ሞይቱ ኣሎ፣ ኤግዚስተንስ ናቱ የብሉን፣ ግን ህይወት ምዝራእ ማለት እዩ። ንሓደ ህይወት በቃ ካብቲ መንፈሳዊ ዓንኬልን ካብ መንፈሳዊ ሃዋህውን ዝወፀ ምንቓሕ ማለት ህይወት ምዝራእ፣ ናብ ቦትኡ ምምላስ ማለት እዩ። ስለዚ ሎሚ በዚ ምኽንያት ኮንፈረንስ ብዙሓት ሰባት ናብ ቦትኦም ዝምለሱ ኣለዉ። እዞም ኣብ ዘለኹም ጥራይ ኣይኮንኩምን፣ ኣብቲ እዞም ላይቭ ትሰምዑ ዘለኹም ከይተረፈ መልእኽቲ ንዓኹም እውን እዩ። ኣምላኽ ንህዝቡ ከነቓቕሖ እዩ ዝደሊ ዘሎ። ዘበን ምንቕቓሕ እዩ እስኪ በሉ። ዘበን ምንቕቓሕ እዩ። ካብዚ ምንቕቓሕ ወፃኢ ዝኾነ ሰብ እንተ ደኣ ዛሪብኩም ሎማዓንቲ ኪዳን ከእትወኩም እየ። ዝኾነ እንድሕር ደኣ ንሓድሕድኩም ወይ ከዓ ዋ፣ እታ ፋሽኑ ዝሓለፈ ምፍልላይ እስኪ በሉ። ግዜኡ ሓሊፉ እዩ። ምኩርራይ ግዜኡ ሓሊፉ እዩ። ምበኣስ ግዜኡ ሓሊፉ እዩ። ምምቕቓል ግዜኡ ሓሊፉ እዩ። ሕጂ ዘበን ጥርናፈ እዩ። ዘበን ጥርናፈ እዩ። ዘበን ጥርናፈ እዩ። ሃሌሉያ! ሽዑ እንታይ ትብል? ኣምልኾ ኩሉ ንዓኻ ንበይንኻ፣ ኣምልኾ ኩሉ እክብ ኢልካ፣ ሃሌሉያ! ኣምላኽ ድማ ብነፍሲ ወከፍና መታን ክኸብር። የሕዋተየ፣ ኣብቲ ኣዳሊ ጽባሕ ክነግረኩም፣ ኣገልግሎት ከየዕሽወኩም። ጸጋ ኣለኒ፣ ቅብኣት ኣለኒ፣ ቅብኣት ኣለካ፣ ጸጋ ኣለካ፣ ንህዝቢ ኢኻ ተዋሂብካ እምበር ንዓኻ እውን ኣይኮነን። ሰብ ብጸግኡ ኣይህነጽን እዩ፣ ብጸጋ ናይ ካልኦት እዩ ዝህነጽ። ኣባኻ ዘሎ ንኻልኦት እዩ፣ ብኻልኦት ኢኻ ንስኻ ትህነጽ። ስለዚ ድማ ኢና ንሓድሕድና እንደላለ። ፍልልያትና መፈላለይና ምኽንያት ዘይኮነስ መቀራረቢና ምኽንያት፣ በብፍልልያትና ክንቀራረብ እሞ ምልኣት ክኸውን እዩ ፍቓድ ኣምላኽ። ኣሜን ዶ? ምንቓሕ ክመጽእ ከሎ ሓደ ካብቲ ባህሪኡ ፍንትት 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 ኢሉ ዝነበረ ቅርብ ቅርብ ልቢ ይቀራረብ። ክሶ ውይ ይግል። ካብ ሕጂ እንዳሕር በጃኻትኩም እስኪ ከምዚ በሉ፣ ከምዚ በሉ፣ ካብ ኣፈይ በሉ ክፉእ ነገር ከይወፅእ ምኽረይ ቆሪፀ እየ። ዘይበልኩም ከቋርፀኩም እየ ሎማዓንቲ ደሓነ። ምኽረይ በሉ ብቲ ድሕሪ ዘለኹም። ቆሪፀ እየ፣ ቆሪፀ እየ። ተስፋ ገብር ኣንጻር እዛ ቃል እዚኣ ከም ዘይትኸዱ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ዝተቋራረጽናሉ ዘበን ይኣክል፣ ይኣክል በቃ። ሎሚ ዘበን ምትእኻብ እዩ። ሃሌሉያ። ዘበን ምንቕቓሕና እዩ። ፕሬዝ ጋድ። ሃሌሉያ። ክብሪ ንኣምላኽ ይኹን። ካልእ ምንቓሕ ማለት ንርእስኻ ካብቲ ዝተኣሰርካዮ፣ ዝተደረትካዮ፣ ዝተሓጸርካዮ በቲኽካ ብምውጻእ ንኻልኦት መፍትሒ ምዃን ማለት እዩ። ካብቲ ተገዲብካዮ ዘለኻ፣ ተኣሲርካዮ ዘለኻ፣ ተሓጺርካዮ ዘለኻ በቲኽካ ብምውጻእ፣ ሓደ ካብቲ ናይ ምንቓሕ ባህሪ እንታይ እዩ ዝገብር? በቲኽካ ምውጻእ እዩ ዝገብር። ሃሌሉያ። ስምዑኒ፣ ኣብ ማእከል ሽዑ ምንቓሕ እንተ ደኣ ሃልዩ ማንም ዘይስውር ዝበሃል ነገር የለን። እንታይ ይመስለኩም? መንፈስ ቅዱስ ዝበሎ ከዋዊላ ጥራይ ኣይኮነን፣ ቀላሊዓ ድማ እዩ። እንተ ብምሕረቱ ኩልና ንኣቱ፣ ከምኡ ዝበሃል እውን የለን ዝሓወይ። ሓደ ግዜ ክነግረኩም እንታይ እዩ፣ ናይ መንፈስ ቅዱስ ስራሕ ብጣዕሚ ብጣዕሚ ረቂቕ እዩ። እዛ መልእኽቲ እዚኣ ብዛዕባ ካልእ ክምስለልኩም እየ። ኣብ ገዛኻ ዘለኻ ሰብኣይ ግን ተጠንቀቕ፣ ስምዓኒ ኢኻ ጽቡቕ ጌርካ። ሓደ ግዜ ኣብ ክላስ እንዳመሃርኩ ከለኹስ፣ ኣብቲ ሰሌዳ እንዳጸሓፍኩ ከለኹ፣ ብዛዕባ ሓንቲ ሓፍቲ እዚ ምስ ሓዳራ ማለት እዩ፣ ሰብኣይ ኣሎ፣ ነፊጻ ገዲፋቶ ንሰብኣያ ክትሃድም ገለ ኮላ ሪኣ። ልክዕ ብራእየ፣ በቃ ኣብ ክሳይ ዘለኹ፣ ኣብ ጸሎት ገለገለ እውን ኣይኮነን። ሽዑ ክላስ ውድእ መሰበልኩ ማለት እዩ። ናብታ ገዛ ይኸይድ። ይኸይድ፣ ኣቀባብለኦም ከ ሓደ ሓደ ግዜ ምርሒት ብጣዕሚ ተጠንቀቑ ኣገልገልቲ። ኪድ ብላ ኣለኹ፣ "ጉድ ሸዓወይ ከመይ ደሓን ዶ?" በቃ ሰብኣያ ሕነቆ ኢልካ እዩ፣ በቃ ሓኒቑ ተሰዓመኒ ሰበይቲ ከምኡ። ዋ፣ ኣንታ እቲ ዝረኣኹ ወደ እንታይ ደሎ? ኣብቲ ዝረኣኹ ሃዲማ እንዳወፀት፣ ኣብዚ ከዓ መግቢ ተቐሪቡ ቡን ፈሊሑ። እቲ ኣብ ውሽጠይ ዘሎ ሕሹኽታ ድምፂ ናይ መንፈስ ቅዱስ ግን ኣይጠፍአን። እንታይ እዩ ዝብለኒ ብውሽጠይ? ሓሶት እዩ፣ ሓሶት እዩ፣ ሓሶት እዩ። ሓቀኛ ዲኻ? ትዛረብ ገለ ከለኻ ሓቀኛ ኾን ኣብ ቅድሚ ኣምላኽ። እንታይ ይገብረልካ ኣገልጋሊ? ሕጂ ዋ ሰዓት 5 ገለን ዝኣተኹሲ ዕድል ከሊኦምኒ 11 በፂሑ፣ 11 ናይ ምሸት። ዋ ስምዑኒ በሉ፣ እዚኣ መልእኽተይ ከይሃብኩም መቸም ኣይከይድኒ። እዚ ትገብርዎ ዘለኹም እዚ ኢለ ብጣዕሚ ጽቡቕ ደስ ዝብለካ፣ ግን ኣነ ክመጽእ ገለ ከለኹ መልእኽቲ ተቐቢለ እየ መጽእ ኢለ። ገዲፍክዮ ከማን ገዲፍክዮ ጥራይ ኣይኮን፣ ቆልዑ ጠንጢንኪ ሃዲምኪ ነፊጽኪ ክትወጽእ፣ ኣዋጻጽኣ ከማን ነፊጽኪ ክትወጽእ ከለኺ እየ ርእየኪ። ሕጂ ዝተረኣኹ ግን ኣብዚ ጽቡቕ ኢኹም ዘለኹም ኢለ። ሓቅኻ ጉሽ ሓወይ፣ ሓቅኻ፣ ሓቅኻ። ጠንጢነ ክወጽእ ደልየ ነይረ፣ ምኽንያቱ ኢላ ከምዚ ኢላ ነቲ መተርኣስ እልይ ተበለቶስ ኣብቲ መተርኣስ እንታይ ኣሎ? በትሪ ኣሎ። ኣማኒ ኢኻ፣ በዓል በትሪ ኢኻ ግን። ስምዑኒ፣ መንፈስ ቅዱስ ቀላሊ ዓውን እዩ። ግን ቅድሚ ምቕልዑ የጠንቅቐካ፣ ግደፍ እብለካ፣ ግደፍ እብለካ፣ ተጠንቀቕ እብለካ። ምኽንያቱ ሰበይትኻ ጥራይ ኣይኮነትን፣ ሓፍትኻ እውን እያ፣ መዋርስትኻ እውን እያ። ኣብኣ ከሎ ረሸሽ፣ ኣብኣ ከሎ ተነሲሑሱ። ሕጂ እሞ እንታይ፣ ሕጂ እንታይ ክብለኩም ደልየ መሰለኩም? መንፈስ ቅዱስ ስርሑ ክሰርሕ ክደሊ ከሎ፣ መልእኽተኛ ናብ ገዛኻ ክመጽእ ከሎ፣ ቡንን እንጀራን ጌርካ ኣይተሽክዖን ኢኻ። ክረኽበካ እዩ በኣ። ስለዚ ኣምላኽ ድማ ክነግረኩም፣ ይገርመኩም፣ ቤት ኣምላኽ ተፈራሒት ክትከውን እዩ ፈቓድ ኣምላኽ። ንቤት ኣምላኽ ተደፈርቲ እንገብራ ንሕና ኢና። ዘረባና፣ ትሕዝቶና፣ ናይ ኣገልግሎትና ክሳያት ስቕ ኢሉ እንዳፈኾሰ ክኸይድ ገለ ከሎ፣ ሳብስታንስ ዘይብሉ ክኸውን ከሎ፣ ናይ ኣምላኽ ነገር ከነቃልሎ ከለና፣ መንፈሳውነት፣ ክስቶ ከምዚ፣ ክስቶ ከምዚ ክንብል ገለ ከለና፣ እታ ቤት ኣምላኽ እንታይ ትኸውን? ትድፈር። ማንም ሰብ መጺኡ ይደፍራ። ጽንሕ ኢሉ ኣብቲ እንተ ደኣ ዘይተጠንቂቕካሉ፣ ኣብዚ ወጺኡ ከይተረፈ ዘይምልከቶ ሰብ ይዛረብ ማለት እዩ። የሕዋተየ፣ ክብሪ ኣምላኽ ናብ ቤቱ ይመለስ። ኣሜን ዶ? ክብሪ ኣምላኽ ናብ ቤቱ ይመለስ። ክብሪ ሃቦ እስኪ ነዚ ጎይታ። ሃሌሉያ። ዝተዋደደ ዝኾነ ይኹን ኣጀንዳ ናይ ጸልማት ርኢኹም ኣለኹም? ጸላእ ዝኾዓቶ ጉድጓድ፣ ጸላእ ዝኾዓቶ ጉድጓድ ክኹዕት ገለ ከሎ ኣብኡ ከእትወካ ኢሉ እዩ ዝመጽእ ኣምላኽ። ስለዚ ድማ እዩ የዒንቶም ዝተኸፍቱ ኣገልገልቲ ክህልውና ክንጽሊ ዘለና። ንምንታይ እንተ ደኣልካ፣ ኣንዊሖም ዝርእዩ፣ ኣጉሊሖም ዝርእዩ፣ ኣነጺሮም ዝርእዩ። ሽዑ ኣምላኽሲ ብኣገልገልቱ እዩ ዝዓዪ። ነፍሲ ወከፍ ኣገልገልቲ ኢና ምሽ? ኣገልገልቲ ዝኾንኩም እስከ ሓፍ ኣብሉ። ኩልኹም ሓፍ ኣብሉ። ምኽንያቱ ኣገልገልቲ ሓድሽ ኪዳን ክንከውን ከኣልቲ ኩላትና ብጸጋ ኩላትና ነንበይና ኢና። በብቦታና ኣገልገልቲ ኢና። ከምኡ ዓይነት ሓላፍነት ከም ዘለና ክስምዓና ኣለዎ። ክብሪ ንኣምላኽ ይኹን። ናብዚ ደረጃ እዚ ዘእቱ ምንቓሕ ኮታ ይእቶ ብስም የሱስ። የሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ። ልዕሊ ዝኾነ ይኹን ነገር ሕጂ ኣነጺርካ ኣብ ምንቓሕ ሓደ ካብቲ ጽቡቕ ነገር እንታይ እንተለና ኣነጺርካ ክሰምዕ ዝገብረካ ነገር እዩ። ድምፂ ኣምላኽ መጽእ፣ ድምፂ ኣምላኽ ብስልጣን እዩ፣ ድምፂ ኣምላኽ ብግርማ እዩ። ይመጽእ እሞ ኣብቲ ዘለኻዮ ከለኻ ገና እንዳተዘርበ ከሎሲ እዚ ድምፂ እዚ በቃ ንዓኻ ህይወትካ እንዳቀየረ፣ ናብራኻ እንዳቀየረ፣ ንኣምላኽ ዝፈርሕ ሰብ ኮንካ ክትንቀሳቐስ ዝገብረካ። ስምዑኒ ኣሕዋተይ፣ ኣመንቲ ምዃንኩም፣ ናይ ጎይታ ምዃንኩም፣ ጎይታ ብኣና ክኸብር እግዚኣብሔር ይመስገን። ንዑ ልዕል ነብሎ። ኣሜን ዶ? ክብሪ ንኣምላኽ ይኹን። ንሕና ክንረኣይ ኣይኮነን ትኽሳይ፣ ንሕና ንኽንረኣይ ኣይኮነን፣ ንዑ ከነርእዮ፣ ኣጉሊሕና ከነርእዮ። እዚ ርኢኹም ኣለኹም፣ ንዑ ጠምቱ ክንብል። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንሕና ኣመልከትቲ ኢና። ከምቲ ዮሃንስ መጥምቕ እንታይ ኢሉ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ።" በቃ ንሱ ተበጂልካ ኢልና ከነርእዮም እንተ ደኣ ኮይንና፣ ብርግጽ እብለኩም ኣለኹም፣ መንፈሳዊ ህይወትና ክሳዕ ክንደይ ዓቢ ትርጉም ከም ዘለዎ ክንፈልጥ ኣለና። ድምፁ እንሰምዕ ሰባት ክንከውን ኣለና። ድምፁ ብቓሉ፣ ድምፁ ብጸሎት፣ ድምፁ ብሕልሚ፣ ድምፁ ብራእይ፣ ድምፂ ብዝተፈላለየ መገዲ። ብፍላይ ካብ ኣንደበትኩም ክትኣልይዎ ዘለኩም ነገር፣ ዓለማውያን ይሕሹ ካብ ኣመንቲ ዝብል completely wrong እዩ። It's not biblical። መጽሓፍ ቅዱሳዊ እውን ኣይኮነን። ስለዚ ኣምላኽ ንህዝቡ ከነቓቕሖ ደልዩ ኣሎ። ኣሜን ዶ? ስለዚ ኣብ ማእከል ብርቱዕን ዕሙርን ጫውጫው ዝመልኦ ዓለምን ስለ ዘለና፣ ኣብ ማእከል እዚ ሃዋህው ክስማዕ ዝኽእል ንጹር ድምፂ ድማ ብጣዕሚ ከቢድ እዩ። ስለዚ ቅድሚ ዝኾነ ይኹን ነገር ሓደ ነገር የድልየና እዩ ማለት እዩ። ካብ ጫውጫውታ ውፃእ። ካብ ወኻዕታ ውፃእ። ካብ ትርጉም ኣልቦ ድምፅታት ውፃእ። ትርጉም ኣልቦ፣ ዋላ ሓንቲ ትርጉም ዘይብሉ። ክንራኸብ ገለ ኮልና ሲ ኣብቲ ምእካብኩም ሲ ንገለ መዝሙር ኣለዎ፣ ንገለ ቃል ኣለዎ፣ ንገለ ቋንቋ ኣለዎ። ኩሉ ግን ንምንታይ ግበሮ? ንምህናፅ። ርግፅ ምእካብና ኩሉ ንምህናፅ ክኸውን ኣለዎ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስብሓት ንኣምላኽ ይኹን። ሎማዓንቲ እግዚኣብሔር ዓቢ ነገር ገብር እዩ። ኣሜን ዶ? ኢየሱስ ጎይታ እዩ። ስለዚ ካልእ ካብ ዕሙር ኣኼባታት ውፃእ። ንፉዕ ተዛራቢ ክትከውን ትኽእል ኢኻ። ረታዒ ተኻታዒ ክትከውን ትኽእል ኢኻ። መንፈሳዊ ኢኻ ማለት ግን ኣይኮነን። ስለዚ ኣምላኽ ንዝብለካ ነገር ክትገብር እንተ ደኣ ኾንካ፣ ከምኡ ካብ ዝያት ክትወፅእ ኣለካ። ስለዚ ዕላማ ምውላድካ ኣነፂርካ ፍለጥ። ንምንታይ ዲኻ ተወሊድካ? ንምንታይ ዲኻ ኣብዚ ዓዲ ዘለኻ? ንምንታይ ዲኻ ኣብ ሂስተን ዘለኻ? ንምንታይ ኣብ ሂስተን ኣለኹም? ኣምላኽ ብዕላማ እዩ ቀሚጥኩም ዘሎ። ንዮሴፍ ከማን ንኣሕዋቱ ሸይጦሞ፣ ኣብ ቤት ጶጢፋር ኣትዩ ተኣሲሩ፣ እንደገና ኸይዱ፣ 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 ኸይዱ ግን ናብታ ዝፀውዖ ኣበፂሑ። ኣምላኽ ናብቲ ዝደለየካ ቦታ በዝን በትን ኮለል፣ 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 ኮለል ኣቢሉ ኣብዚ ኣብፂሒካ ኣሎ። እዚ እንተ ደኣ ኮይኑ እቲ ደስቲኒ፣ I don't know። ግን ኣብዚኣ ከለኻ ግን እንታይ ግበር? ንኣምላኽ እሙን ኩን። እግዚኣብሔር እዩ ዝመርሓካ ዘሎ። ኣሜን ዶ? ስለዚ ከምዚ ንቂሮስ እንታይ ኢልዎ? ኣብ ኢሳያስ ምዕራፍ 45፣ "ኣነ ቀቅድሜኻ ኸይደ" ኢሉ፣ "ንድንኩር ሰጥ ከብሎ፣ ንማዕጾ ኣስራዚ ድማ ሓሸምሸም ከብሎ፣ ንመሸጎሪ ሓፂን ከዓ እንታይ ክገብሮ እየ? ክሰባብሮ እየ።" ቅድሜኻ እንተ ደኣ ሓሊፉ ዝኸውን ነገር ኣሎ፣ ዝምድመድ ነገር ኣሎ፣ ስበር ነገር ኣሎ፣ ሓሸምሸም ዝብል ነገር ኣሎ። ኣብ ጉዳይካ ኩሉ ባዕልኻ ኣይትእቶ። ቀድመ ንስኻ ሉመገደይ፣ ቀድመ ንስኻ ከብዝሕ ዓወተይ፣ ቀድመ ንስኻ ኣብ ኩሉ መገደይ፣ ቀድመ ንስኻ ምርኮ ክበዝሓለይ፣ ቀድመ ንስኻ ኣብ ኩሉ ህይወተይ፣ ቀድመ ንስኻ ምርኮ ክበዝሓለይ። ምርኮ ዝበዝሕ እሱ እንተ ደኣ ቀዲሙ እዩ። እሱ እንተ ደኣ ቀዲሙ እዩ። እሱ እንተ ደኣ ቀዲሙ፣ ኣብዚኣ እሞ ተሳኣለ ኢኻ። እሱ እንተ ደኣ ቀዲሙ፣ ኩሉ ግዜ እንታይ እዩ ዝገብር እንተ ደኣ ኢልና፣ ንቅድሚት እዩ ዝደፍኣካ። እንተ ደኣ ቀዲምካ፣ ኣብ ኩሉ ጉዕዞኻ ንዑ ኣቐድሞ። ኣብ ኩሉ ጉዕዞኻ ንዑ ኣቐድሞ። ዝኸውን ነገር ኣሎ። ኣምላኽ ዝተዛረበካ ዝኸውን ነገር ኣሎ። ሓንቲ ነገር ጥራይ እያ ተድሊ፣ ንዑ ጥራይ ኣቐድሞ። ንዑ ጥራይ ኣቐድሞ። ዝኸውን ነገር ክኸውን እዩ። ነዊሕ እውን ኣይኮነን፣ ሓፂር እዩ። ስለዚ ዝኸውን ነገር ኣሎ። ሃሌሉያ። ንዑ ጥራይ ኣቐድሞ። Praise the Lord። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኣንታ ዕልልታ እስኪ ይግብኦ እዩ ነዚ ጎይታ እዚ። ሃሌሉያ። ካልእ መጠንቀቕታ እንተ ደኣ ኮይኑ መልእኽትኻ ኩሉ ግዜ ተጠንቀቕ ኢኻ። መልእኽትኻ ተጠንቀቕ እንተ ደኣ ኮይኑ ተጠንቀቕ። ንገሊኡ ሰብ እንታይ ገብር? ተጠንቀቕ። ካብ ከምዚ ተጠንቀቕ እንተ ደኣ ኢልካ ሊትራሊ ከምኣ እያ እታ መልእኽቲ። ምምሕያሽ ዝበሃል የብሉን። ሓደ ሓደ ግዜ ትንቢት ንትንቢት ብዙሕ ሰብ ክገልጾ ይስማዕ እዩ። ትንቢት ኣይግለጽን እዩ። ከም ዘለዎ እቲ መልእኽቲ ምስ ተመሓላለፈ ተርጓሚ መንፈስ ኣለዎ ባዕሉ። እቲ መንፈስ ባዕሉ እቲ ትንቢት ማለት እዩ። ምኽንያቱ እንታይ ኣሎ? ኣብ ሓደ ቦታ ኣብ ኢትዮጵያ ዝሓለፈ ግዜ ከይደ ከለኹ ሲ ኣብ ሓደ ጉባኤ ናይ ጉሩብ፣ ናይ ጸሎት ጉሩብ እዮም ብዙሓት ሰባት ተኣኪቦም ኣብኡ ንኸገልግሎም ዓዲሞምኒ። ሕጂ መንፈስ ቅዱስ ብዙሕ ዝዛረቦ ነገር ሰሪሑ፣ ንሓደ ሰብ ብፍላይ ግን ካብ ሰብ ተጠንቀቕ፣ ካብ ሰብ ተጠንቀቕ፣ ካብ ሰብ ተጠንቀቕ ደጋጊሙ መልእኽቲ ከምኡ መጺዎ። እቲ ሰብቲ ካብ ኤውሮጳ ዝመጸ ሰብ እዩ ለካ ኣብኡ ነይሩ። ተጠንቀቕ እንተ ደኣ ተባሂልካ ተጠንቀቕ እዩ። ዘይምጥንቃቕካ ኣምላኽ ኩሉ ግዜ እንታይ እዩ ዝገብረካ? ተጠንቀቕ እንተ ደኣ ኢልካ ዘይምጥንቃቕ፣ ኣብ ፈተና ከይትኣትዉ ንቕሑን ጸልዩን ተባሂሉ ተጻሒፉ ኣሎ ዶ? ስለዚ ዘይምንቃሕካስ ኣብ ፈተና ከእትወካ ይኽእል እዩ ማለት ሓቀይ? ኦኬ። ናብ ኤውሮጳ ከይዱ ደሓር ብሰብ ተቐቲሉ። ኣብ ማስ ሜድያ ኣዘራራቢ ነይሩ እቲ ዘረባ። ሕጂ እንታይ ክብለኩም ደሊኹም? ኣምላኽ፣ እዚ ንሕና ነምልኾ ኣምላኽ ዝዛረብ ኣምላኽ እዩ። ኣሜን ዶ? ዝዛረብ ኣምላኽ እዩ። ስለዚ ድማ ኢና ኩሉ ግዜ ዕትብ ኢልና፣ ብፍላይ መልእኽቲ እንተ ደኣ ኮይኑ ኸዓ፣ ብፍላይ ውልቃዊ እንተ ደኣ ኮይኑ፣ ከምቲ ዝበሎ ከምኡ ከም ዝገብሮ ክትጥንቀቕ እንተ ደኣ ኢልካ፣ ብምጥንቃቕካ ኸዓ ትድሕን ኢኻ። ኣይትኺድ እንተ ደኣ ኢልካ፣ ኣይትኺድ ማለት እዩ። ኣምላኽ ኣመንድ ዝገብሮ መልእኽቲ የብሉን። ኣይተመሓይሾ፣ ባዕልኻሲ ኣይተመሓይሾ። ምምሕያሽ ኣየድልዮን እዩ። ክብሪ ንጎይታ ይኹን። ኣምላኽ ምሳኺ ኮይነ ክዓዪ እንተ ደኣ ኢልኪ፣ እመንዮ። ምሳኺ ኮይነ ክዓዪ እንዲ ኢልኪ። ምሳኺ ኮይነ ክዓዪ እየ። ግብረ ሃዋርያት ምዕራፍ 10 ቁጽሪ 38፣ ምሳኺ ኮይነ ክዓዪ እንተ ደኣ ኢልኪ፣ ንቓሉ ኣብ ኣንደበትኪ ኣቐሚጡ ከም ትዛረቢ ክገብረኪ፣ ሽዑ ዝሰርሖ ስራሕ ኣሎ። ምዝራብ ግን ናትኪ ግደ እዩ። ሓቂ? እወ። ካልእ ግዜ ብኽያት ኣይከውንን እዩ፣ ባኺ። ኣይከውንን እዩ። ኣይከውንን እዩ። ኣይከውንን እዩ። ኣይከውንን እዩ። ኣይከውንን እዩ። ማለት ብዛዕባ የሱስ በዓል ናዝሬት። ሕጂ ሓደ ጴጥሮስ ይዛረብ ዘሎ እዚ ብዛዕባ የሱስ በዓል ናዝሬት። እዚ ክንዛረበሉ መጺና ዘለና ብዛዕባ መን ኢና? ብዛዕባ የሱስ በዓል ናዝሬት። ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ክልተ ነገር ይዛረብ ኣሎ ኣብዚ፣ ብመንፈስ ቅዱስን ብሓይልን። መንፈስ ቅዱስን ሓይልን ዝብል ክልተ ነንበይኑ ዝተሓሓዝን ዝፈላለን መገዲ ኣለዎ። ንሱ ከዓኒ ብመንፈስ ቅዱስን ብሓይልን ክብል ከሎ ቀዳምነት መንፈስ ቅዱስ ኣምጺኡ ድሕሪኡ ሓይሊ የምጽእ ኣሎ። ሓቀይ? ጎይታ የሱስ ክርስቶስ ካብ ላዕሊ ሓይሊ ከይተቐበልኩም ካብ የሩሳሌም እንታይ ከይትገብሩ ኢሎም? ካብ ላዕሊ እንታይ ከይገበርኩም? ሓይሊ ከይተቐበልኩም ካብ የሩሳሌም ከይትወፁ ኢሉ፣ ካብ የሩሳሌም ከይወፁ እንታይ ገይርዎም? ኣዚዝዎም። ኣዚዝዎም እስኪ በሉ። ኣዚዝዎም። ትእዛዝ ማለት እንታይ ማለት እዩ? ብዘይ ቅድመ ኩነት ነቲ ዝተባህለካ ከተተግብሮ ዘለካ ኣዋጅ ማለት እዩ። ኣብ ትእዛዝ ምትዕጽጻፍ ናይ ሓሳብ የለን። ደረቕ እዩ ከም ዘለዎ። ኣይትውጻእ እንተ ደኣ ተባሂልካ ኣይትውጻእ ማለት እዩ። ኣይትውጻእ በቃ። ብምውጻእኻ፣ ምኽንያቱ ናይ ትማሊ ታሪኾም ፈልጥ፣ ታሪኽ ውድቀትን ትንሳኤን፣ ሓንሳብ ይወድቁ፣ ሓንሳብ ይትስኡ፣ ሓንሳብ ይጋገዩ፣ ሓንሳብ ይመጹ። ፈራሓት ጃጀውቲ እዮም ነይሮም። ሓደ ነዚ ኩሉ ንህይወቶም ክቕይሮ ዝኽእል ግን እንታይ ምዃኑ ተዛሪቦም፣ ናይ መንፈስ ቅዱስ ሓይሊ ካብ ላዕሊ ከም ዝቕበሉ። ሓቂ ኣብ ምዕራፍ 2 ሽዑ ግብረ ሃዋርያት እንታይ ይብለና? ኣብ መበል 50 መዓልቲ፣ ማለት የሱስ ካብታ ካብ ምዉታት ዝተስኣላ ኣብ መበል 50 መዓልቲ፣ ካብታ ዝዓረገላ ኸዓ ኣብ መበል 10 መዓልቲ፣ ድሕሪ ቁሩብ ግዜ፣ ድሕሪ ቁሩብ ግዜ ዮሃንስ ብማይ ዘጥመቐ፣ ንስኻትኩም ድሕሪ ቁሩብ መዓልታ እንታይ ክትገብሩ ኢኹም? ብመንፈስ ቅዱስን ብሓውን። እታ ሓዊ ተባሂላ ዘላ ሓይሊ ማለት እያ። ስለዚ ብመንፈስ ቅዱስ ድሕሪ ቁሩብ መዓልቲ ኢሎም፣ እዛ ካብታ ዝዓረገላ ኸዓ ኣብ መበል 10 መዓልቲ ብድንገት ይብለካ። ብድንገት ማለት እንታይ ማለት እዩ? ሃንደበት ኣብ ዘይሓሰብዎ ግናኸ ሓደ ነገር ኣለዎ። ብጸሎት ሓደ፣ ብኣርእስቲ ሓደ፣ ብልማኖ ሓደ፣ ብውህደት ሓደ፣ ብጥምረት ሓደ፣ ብብርኪ ሓደ። ሓንቲ ኣርእስቶም፣ ንሳ ኸዓ መንፈስ ቅዱስ ጥራይ እያ። ኣብ ጉባኤ ናይ ህልውና ናይ መንፈስ ቅዱስ ብምልኣት ብዘይ ምፍልላይ፣ ብዘይ ምጉጅጃል፣ እቲ ይባረኽ እቲ ኣይባረኽን ዘይኮነስ፣ ብምልኣት ንኽባረኽ ወይ ከዓ ብምልኣት ካብ ኣምላኽ ንዝኾነ ነገር ኣብ ህይወትና ክመጽእ ዝገብሮ ናይ ኩላትና ኣርእስቲ ጸሎት ሓደ ክኸውን ከሎ እዩ። ምኽንያቱ ቃል እግዚኣብሔር ከምዚ ተጻሒፉ ኣሎ፣ "ክልተ ወይ ሰለስተ ብስመይ ኣብ ዝተኣከብኩምሉ ኣነ ኣብ ማእከልኩም ኣለኹ" ኢሉ። ብትልምንዎ ዘበለ እንተተሰማማዕኩም ከዓ ክወሃበኩም እዩ። ኣምላኽ ኣብ ማእከልና ክህሉ ክንእከብ ኣለና፣ ክንወሃብ ግን ክንወሃድ ኣለና። ክንሰማማዕ ኣለና፣ ሓደ ርእሲ ክንከውን ኣለና፣ ሓደ ልቢ ክንከውን ኣለና፣ ክንጣመር ኣለና፣ ክንጋጠም ኣለና፣ ኣብ ሓደ ክንመጽእ ኣለና። ኣሜን ዶ? ሓደ ምዃን ይኹነልኩም። ብዙሓት ክነስኹምሲ ድምፅኹም ሓደ፣ ልብኹም ሓደ፣ ብርክኹም ሓደ፣ ልማኖኹም ሓደ ይኹን። ሽዑ ናይ መንፈስ ቅዱስ ሓይሊ ብዘይ ምፍልላይ ብማዕረ ኣብ ኩሉ ሰብ እዩ ዝመጽእ። ስለዚ ድማ እዩ ኣብ መበል 50 መዓልቲ ብድንገት ካብ ሰማይ እንታይ መጸ? ደሃይ መጸ። ደሃይ ማለት እንታይ ማለት እዩ? ጠፊኡ ናይ ዝነበረ ደሃይ እምበር ወደይ ደሃይ ሰዲዱ እንድሕር ኣልካሲ ብስራት መጺኒ፣ ኣጥፊኡ ዝነበረ ደሃይ ሕጂ ግን መጺኡ ይሕጎስ ኣለኹ በቲ ዝመጸ ደሃይ እዩ። ምሽ ሓቀይ? እዞም ሰባት እዚኦም ድማ ደሃይ ናይቲ ዝጽበይዎ ዝነበሩ ሰሚዖም መጺዎም። ከም ብርቱዕ ህቦብላ ንፋስ ዝመስል ካብ ሰማይ ደሃይ መጸ። ነቲ ኣብኣ ተቐሚጦምዋ ዝነበሩ ቤት እውን ንብዘላ እንታይ ገበራ? መልኣ። ነታ ተቐሚጦምዋ ዝነበሩ 120 ዝኾኑ ሰባት ኣብ ሓደ ተቐሚጦም፣ ኣብ ሓደ ኣርእስቲ፣ ኣብ ሓደ ስጥመት፣ ኣብ ሓደ ጸሎት፣ ኣብ ሓደ ልማኖ ኮይኖም እንዳጸለዩ ከለዉ መጺኡ ዝጽበይዎ። ንብዘላ መልኣ እተመቓቐለ ልሳን ሓዊ ዝመስል ከዓ ተራእዮም። ተራእዮም፣ ተራእዮ ይኮነ፣ ተራእዮም። ንኹላቶም ተራእይዎም። ኣብ ልዕሊ ነፍሲ ወከፎም ከዓ ተቐመጠ። ኣብ ኩሎም፣ ኣብ ኩሎም እስኪ በሉ። በጃኻትኩም ኣብ ኩሎም በሉ። ኣብ ኩሎም እተመቓቐለ ልሳን ሓዊ ዝመስል ተራእዮም። ኣብ ልዕሊ ነነፍሲ ወከፎም ከዓ ተቐመጠ። ኩላቶም ከዓ እስኪ በሉ። ኩላቶም ከዓ መንፈስ ቅዱስ መልኡ። ንኹላቶም እኳ መንፈስ ቅዱስ መሊእዎም። ንኹላቶም መንፈስ ቅዱስ መልኡ። መንፈስ ቅዱስ ክዛረቡ ከም ዝሃቦም ከዓ መን እዩ ዝህቦም ዘሎ? መንፈስ ቅዱስ። ክትዛረብ ዝህበካ መንፈስ ቅዱስ እዩ። ክዛረቡ ንኹላቶም ዝዝረብ ዘረባ ሂብዎም። ስምዑኒ፣ ጥምቀት ናይ መንፈስ ቅዱስ ይበሃል። እዚ ጥምቀት ሓንሳብ እያ፣ ምልኣት ግን ኩሉ ሳዕ እዩ። ጥምቀት ናይ መንፈስ ቅዱስ ሓንሳብ እዩ። ጥምቀት ናይ መንፈስ ቅዱስ እንታይ ማለት እዩ? ኣብ ትሕቲ ህልውና ናይ መንፈስ ቅዱስ፣ ኣብ ትሕቲ ቁፅፅር ናይ መንፈስ ቅዱስ፣ ኣብ ትሕቲ ናይ መንፈስ ቅዱስ ሓይሊ ምፅላል፣ ብእኡ ምምላእ ማለት እዩ። እሱ ክቆፃፀረካ ናብ ዝኽእል ጎደና ምእታው ማለት እዩ። መንፈስ ቅዱስ ኣብ ታሪክ ናይ ቤተ ክርስቲያን እቲ ዝዓበየ ግደ ዘለዎ እዩ። ሎሚ ስለምንታይ ናይ መንፈስ ቅዱስ ነገር ገለ ሕጂ እስኻትኩም ሕጂ ባዕልኹም ፈትሽዎ። እቲ ጸሎትኩም ብዛዕባ ምልኣት ናይ መንፈስ ቅዱስ ትጽልዩ ዶ ኣይትጽልዩን? ትጽልዩ እንተ ደኣ ኾንኩም ጎይታ ይባርኩም፣ ጽቡቕ። እንተ ደኣ ዘይትጽልዩ ኾንኩም ተመለሱ ናብ ቦታኹም። መንፈስ ቅዱስ ዝዓበየ ግደ ናይታ ቀዳመይቲ ቤተ ክርስቲያን ኩሉ ግዜ ጸሎታ መንፈስ ቅዱስ እዩ። ስለዚ ድማ እያ መጀመርታ ክንብል ከለና ኣልማዕቲ፣ ኣድማዕቲ፣ ኣስማዕቲ ክንከውን ኩሉ ግዜ ኣብዛ ርእሲ እዚኣ እንታይ የድልየና? መንፈስ ቅዱስ። ስብሓት ንኣምላኽ ይኹን። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኣብ ልዕሊ ነነፍሲ ወከፎም ተቐመጠ፣ ኩላቶም ከዓ መንፈስ ቅዱስ መልኡ። መንፈስ ቅዱስ ክዛረቡ ከም ዝሃቦም ከዓ ብኻልእ ቋንቋታት እንታይ ክገብሩ ጀመሩ? ክዛረቡ ጀመሩ። ኣብ ማእከሎም ምትርጓም ቋንቋ ውህበት ዝነበሮ ወላ ሓደ ኣይነበረን። እቲ ቋንቋኦም ግን ብቋንቋ ናይቶም ኣብኡ ዝነበሩ ህዝቢ ናይ ኩላቶም ዓድታት ካብ ብዙሕ ዓድታት ዝተኣከቡ ነቲ ዓቢ ግብሪ ኣምላኽሲ በበቲ ዝተወለድናሉ ቋንቋ ይዛረቡ ኣለዉ። እዚኦም ሰኺሮም እዮም፣ ጉዕሜ ሰትዮም እዮም። ዋ፣ ብቐትሩ? ኖ፣ ኖ፣ ኖ። እዚኦም ስኹራት ኣይኮኑን። ንሕና ስኹራት ኣይኮናን። ጴጥሮስ ሽዑ እዚ ጅግና ርኢኹም ኣለኹም? ካብ ጀግና ናብ ጅግና ዝቕይር ጎይታ። ትማሊ ብበዓል ሮዳ፣ ትማሊ በታ ሰራሕተኛ ዝፈርሕ ዝነበረ፣ ትማሊ በታ መመፅኦም ዝሓተትዎ ኣንስቲ ዝፈርሕ ዝነበረ፣ ሕጂ ግን ካልእ እዩ። መንፈስ ቅዱስ ዕጥቁ ንዝፈትሐ ሰራዊት ወይ ከዓኒ ዕጥቁ ንዘውደቐ ኣማኒ ቦትኡ ሓዲጉ ኮብለል ንዝብል ዘሎ ኣዕጢቑ ከም ብሓድሽ ካብቲ ናይ ቀዳማይ ንላዕሊ ቁመና ናይ ህይወት ከም ዘለዎ ገይሩ ጠጠው ዘብል ጅግና ዝገብር ናይ መንፈስ ቅዱስ ኣምላኽነት ናይ መንፈስ ቅዱስ ዝዓበየ ተራ ኣለዎ ኣብ ማሕበር ናይ ኣምላኽ። ኣሜን ዶ? ቀንድን ኣውራን ወሳንን ነገር እዩ መንፈስ ቅዱስ። እግዚኣብሔር ይባረኽ። ስለዚ ሽዑ ኩላቶም መሊኦም። ስለምንታይ ኩላቶም መሊኦም? ኩላቶም ኣብ ሓደ ርእስቲ እዮም ነይሮም። ስለዚ ኩላትና ኣብ ውህደት ክንመጽእ ገለ ኮልና እንልምኖ ዘበለ ቀጥታ፣ ቀጥታ፣ በቃ ብፍጥነት እዩ። እምነት ምሽ ኢልና ዓንተ በይ ሓቀይ? ተራ እምነት ኣብ መለኮታዊ ፍጥነት፣ ኣብ መንፈሳዊ ሓይሊ ድማ መንፈሳዊነትካ ሓይልካ በርትዕካ ማለት ካብ ኣቦና ዝወረስናዮ ገለ ዓይነት እምነት ኮይኑ ስቕ ኢሉ በቃ ምሻሎ መጺና ንኸይድ ከይንኸውን። መንፈስ ቅዱስ ስምዑኒ፣ ጥምቀት ናይ መንፈስ ቅዱስ ባይዘወይ ግዴታ ኣይኮነን፣ ምርጫ እዩ፣ ወለንታ እዩ። እንድሕሪ ኣነ ብትግርኛ ክጣፋ እየ ክሳዕ ዘለኹ እንተ ደኣ ትግርኛ ሒዝካ ውድእ። ሚስጥር፣ ምኽንያቱ ብመንፈስ ቅዱስ ዝዛረብ፣ ብቋንቋታት ዝዛረብ ሚስጥር ብመንፈስ ይዛረብ ኢልካ። ሚስጥር ማለት ንኹሉ ሰብ ግሁድ ዘይኮነ፣ ነቲ ዝምልከቶ ሰብ ጥራይ ዝንገር ሕቡእ ዝኾነ ደብዳበ እዩ። ሚስጥር እዩ ዝዛረብ። እቲ ብቋንቋታት ዝዛረብ እንታይ ይገብር? ርእሱ ኸዓ እንታይ ይገብር? ይሃንጽ። ብቋንቋታት ዝዛረብ ርእሱ ይሃንጽ እንዳበልካስ፣ እንተ ዘይተዛረብኩ ኸሞ እንታይ? ባዕልኻ ግለጾ። ርእሱ ይሃንጽ። በቃ። ሓደ ሓደ ግዜ ናይ መንፈስ ቅዱስ ነገር ቁም ነገር ዘለዎ ኮይኑ ኣይስማዕንን እዩ። ዋና ክነግረኩም፣ ቤተ ክርስቲያን ቀጺላ ጀሚራ ንኽትቅጽል፣ ቀጺላ ንኽትውድእ ዝገብራ ዕላማ ናይ መንፈስ ቅዱስ ብዓቢኡ ማሕበር ኣምላኽ ኣብዚ ምድሪ እዚ ክሳዕ ዘላ ዘለወሉ ምኽንያት፣ ጸላኢ ፈጺሙ ክስዕራ ዘይክእለሉ ምኽንያት መንፈስ ቅዱስ ስለ ዘሎ እዩ። ንሱ እዩ ብምልኣት ሰይጣን ድላዩ ከይገብር ከልኪልዎ ዘሎ። ስለዚ ምላእ ተመላእ እምበር እንታይ ስኢልካ ክሳይ ትገብር? ዋ። ክብሪ ንኣምላኽ ይኹን። ብነጻ ስለ ዝኾነ እምበር ዝዕደግ እንተ ዝኾንሲ ሂስተን ዝዓበየ ምዓደኩም መስለኒ በቲ ክሳይኩም። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን ዶ? ስለዚ ካብዚ ተበጊሱ ረኢኹም ኣብ ምዕራፍ 2 ጸልዮም። ጥምቀት ናይ መንፈስ ቅዱስ። ምዕራፍ 4 እንተ ደኣ ኸይድኩም ከኣ ዘፈራርሕዎም ብዙሓት ነይሮም። ኣብ ድሕሪ ሕጂ በዚ ስምዚ ከይትዛረቡ ኢሎም ዘፈራርሕዎም። ቀጥታ እዞም ሰባት እዚኦም እንታይ ለሚዶም እዮም? ሕጂ እዚኦም ሓያላት እንድዮም፣ ምፍርራሕ እንድዮም ጀሚሮም። ዘፈራርሓካ ማእለያ ዘይብሉ ሓይሊ ኣሎ። ግን እንታይ ትገብር? ናብ ሰቦም ከይዶም ይብለካ፣ ናብቶም ከምኦም ዝኣመሰሉ እምነት ዘለዎም ወይ ከዓ ኣመንቲ ከይዶም ብዛዕባ እቲ ዝኸውን ዝነበረ ኩሉ ነጊሮሞም። ሽዑ እሞ እዚኣ ደኣ ፍታሕ ሓንቲ እንድያ፣ በቃ ሕጂ ዘተ ኣይኮነን። ስምዑኒ፣ ዝኾነ ሓይሊ ክለዓል ገለ ከሎ ቅድሚ ዘተ ምስ ኣምላኽ ኢኻ ትዛተ። ኣሜን ዶ? ኣብ መንፈሳዊ ነገር ኣብ ጣውላ ዘይኮነ ኣብ ኣጀንዳ ኣምላኽ ብምብጻሕ እዩ ዝፍታሕ። ሽዑ ጎይታ ናብ ምፍርርሖም ረአ። ብሩኻት እኳ እዮም ሓዋርያት። ኣሜን ዶ? ሕጂ ሕማቕ ዝገብረኩም ሰብሲ፣ ኣንታ ጎይታ ወዱ ሓሚምዎ ኣሎ እሞ እዚ ሕማቕ ዝገብረ እስኪ ፈውሰሉ ዶ ምበልኩ? ኣንታ ጎይታ ምእንቲ ክመሃር ነዚ ወዱ እለየሉ ዶ ምበልካ ወይስ እንታይ ምበልካ? I don't know። ልብና መንፈሳውያን ሞር ክንከውን ገለ ኮልና ሓሳብ ኣምላኽ እንዳገዛኣና ኢና ንኸይድ። ናይዞም ሰባት እዚኦም፣ ናይዞም ሃዋርያት ግን እንታይ ነይሩ ልማኖም? ናብ ምፍርርሖም ረአ፣ ብስም እቲ ቅዱስ ወድኻ የሱስ ክርስቶስ ከኣ ብስሙ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። መን እዮም እስኪ? ንኣብኦም ዘለዉ ሕሙማት እኮ እዮም። ኣብ ማእከሎም ዘለዉ እውን ኣይኮኑን። ብስም እቲ ቅዱስ ወድኻ የሱስ ክርስቶስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ኸኣ ብኹሉ ትብዓት ቃልካ ክዛረቡ ሃቦም ኢሎም ጸልዮም። ሽዑ ምስ ጸለዩኸ እታ ዝነበርዋ ቤት ተናወጸት። እስኪ በሉ፣ ተናወጸት። ሃሌሉያ። መንፈስ ቅዱስ መጺኡ በቃ ከም ምንቅጥቃጥ ምድሪ ራዕ ራዕ ኣቢልዎ ነዚ ቦታ። ኩላቶም ከኣ መንፈስ ቅዱስ መለኦም ምስ በለ ሽዑ ቃል ኣምላኽ ብትብዓት ተዛረቡ ብለ። ቃል ኣምላኽ እንታይ ገበሩ? ብትብዓት ተዛረቡ። ስምዑኒ፣ ቃል ኣምላኽ ተዘርግሐ ዝብል ዶ ርኢኹም ኣለኹም? ተዘርግሐ። ተዘርግሐ ማለት እንታይ ማለት እዩ? ተኣሲሩ ነይሩ፣ ተደሪቱ ነይሩ፣ ተገዲቡ ነይሩ፣ ቦታ እንዳገዝአ፣ እንዳስፋሕፍሐ፣ እንዳዓበየ ከይዱ ማለት እዩ። ሽዑ ቃል ጥራይ ይምጻእ እምበር ነቲ ቃል ህያው ዝገብር መንፈስ ድሕሪ እቲ ቃል ኣሎ። ኣሜን ዶ? ሪኢኹም ኣለኹም? ቃል ዘለዎ ኣይመውትን እዩ ክበሃል ገለ ከሎ ዶ ሰሚዕኹም ኣለኹም? ቃል ዘለዎ ከምዚ ናይ ጭርሖ ነገር ጥራይ ኣይኮነን። ኣምላኽ ክትነብሪ እንተ ደኣ ጸዊዕኪ ክትነብሪ ኢኺ። ኣጆኺ እንተ ደኣ ኢልኪ ኣጆኺ። ስብሓት ንኣምላኽ ይኹን። ስምዕኒ፣ ዘፈራርሓኪ ኣሎ? ኣምላኽ ኣብቲ ገዝኡ ከይዱ ኣፈራሪሕዎ ኣሎ። እግዚኣብሔር እኮ ትፈልጡ ዶ ሽሙ? ሓደ ካብቶም ኣስማት ናይ እግዚኣብሔር ኣሸበሮም፣ ኣርዓዶም ምዃኑ። እግዚኣብሔር ንመንኮራኹር ግብፃውያን ኣብ ባሕረኛ ኮይኑ ከም ዘምለቆ ትፈልጡ ዶ? እንዳኸዱ ዘይከዱ፣ እንዳኸዱ ዘይበፅሑ፣ እንዳፈከሩ ወላ ሓንቲ ክገብሩ ዘይክእሉ ገይርዎም። እግዚኣብሔር ንህዝቡ የገድሶ እዩ። ኣብ ኣዒንቱ ብሉፅን ክቡርን ስለ ዝኾንካን፣ ኣብ ኣዒንተይ ብሉፅን ክቡርን ስለ ዝኾንካን ስለ ዘፍቀርኩኻን ዶ ኢሉ ሓቀይ? ኣብ ክንዳኻ ሰባት፣ ኣብ ክንዲ ህይወትካ ከዓ ህዝብታት ክህብ እየ። እስኪ ኣብ ኣዒንቲ ኣምላኽ ክቡር እየ እስኪ በሉ። በቃ ስብሓት ንኣምላኽ ይኹን። ኣምላኽ ክነግረኩም ንደቁ ዝትንክፈሉ ይፈቱን እዩ። ካብ ኣምላኽ ስምዑኒ፣ ባዕልና ንታናኸፎ ዘለና ንጠንቀቕ ፕሊዝ። ኣምላኽ ኣኽቢሩ እንዳረኣየናሲ ንሕና ንሓድሕድና ዘይንከባበር ክንከውን ፍቓድ ኣምላኽ ኣይኮነን። ደም የሱስ ኣብቲ ሓደ ንእሽቶ የሱስ ኣብቲ ሓደ ዓብዪ የሱስ የለን። The same Jesus, same Spirit። ክብሪ ንኣምላኽ። እዚ ትንዕቆ ዘለኻ ሕጂ ጽባሕ ንግሆ ኣተሲእካ ዝኸይድ ንሱ እዩ። እዛ ሕጂ ተሓጋዚት ኮይና ስኺ ግና ከይሓገዝክያ ትኸዲ ዘለኺ ጽባሕ ንግሆ ሓጋዚት ኮይና ጠጠው ክትብል እያ። ስለዚ ሕጂ እንተሓገዝኪ ሕሸኪ፣ ጽባሕ ንግሆ ብትሕዝቶኣ እዋይ ከይትብሊ። እግዚኣብሔር ንኹሉ ይምልከቶ እዩ። ንትዕቢተኛታት ይምልከቶም፣ ንትሑታት ይምልከቶም፣ ንትሑታት ጸጋ ይህቦም፣ ንዕቡያት ከ ይመዓቶም። ይመዓቶም እንታይ ማለት እስኪ? ውይ! ተማዒትዎ እንድዩ እንተ ደኣ ኢልካ፣ ኦረገረግ ዘይተሓሰበ ኣደራዕ እንድዩ ውሪድሉ ማለት እዩ። ምኽንያቱ ኣብ ኢድ እቲ ህያው ኣምላኽ ምውዳቕ ዘሰክሕ ስለ ዝኾነ። ህዝቢ ኣምላኽ ክቡራት ኢኹም። ኣሜን ዶ? መንፈሳዊ ጽምኣትኩምን ቅንኣትኩምን ግን በቃ ይተሓደስ። ስምዑኒ፣ ናይ ታኔካ ትሕዝቶ ሒዝና ይንምጻእ። ክንመጽእ ገለ ኮልናሲ ኣግፋሕ ኣቢልና ጎይብታትና። ኣሜን ዶ? ክብሪ ንኣምላኽ ይኹን። ሽዑ እግዚኣብሔር ከ ይመልኦ ማለት እዩ። ስለዚ እዞም ሰባት እዚኦም ምስ ጸለዩ ቃል ኣምላኽ ብትብዓት ተዛረቡ። ማርቆስ ምዕራፍ 15 ቁጽሪ 20 እንታይ ይብሎ? ንሳቶም ከኣ ወጺኦም ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ነቲ ቃልሲ ስለምንታይ የጽንዖ? ክነግረኩም። ጉባኤ ካብ ጉባኤ ከመይ ገይሩ ከም ዝፈልዮ ኣምላኽ። እዚ ጉባኤ እዚ፣ እዚ ተጋቢኡ ዘሎ ጉባኤ ናተይ ጉባኤ እዩ ኢሉ ይፈልዮ። ናተይ ጉባኤ እዩ። ኣነ ዘለኽዎ ጉባኤ እዩ። ኣነ መልእኽተኛ ልኢኸ በቃ ናይ ሎማዓንቲ ተረኛ ክኸውንሲ ብኣምላኽ ነዞም መራሕቲ ኣብ ልቦም ኣምጺኡ ቃል ኣምላኽ ክነግር እዛ ሰዓት እዚኣ ኣምላኽ ሂብኒ ኣሎ ማለት። ስለዚ እቲ ደብዳበ ካብ ኣምላኽ ዝመጸልካ ተቐበሎ። ክብሪ ኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እንታይ ገብሮ? እዚ ናተይ እዩ ኢሉ ይበልዮ። ጎይታ ምሳታቶም ብገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ። እንታይ ማለት እዩ? ነቲ ቃል የጽንዖ ነበረ። እዚ ቃል እዚ ናተይ ስለ ዝኾነ ከምቲ ዝተጻሕፈሉ ትርጉም ዘለዎ፣ ህይወት ዘድሕን፣ ሓይሊ ዘለዎ፣ ካብ ጸልማት ዘውጽእ፣ ካብ ውርደት ናብ ክብረት ዘስግር ቃል እዩ ኢሉ እግዚኣብሔር ይበልዮ። እዚ ናተይ ኢሉ ሰባት ሽዑ ምድሓን ይኸውን። ክብሪ ንኣምላኽ ይኹን። ኣብዚ ህይወት ዓኒ ከሎ ጀጋኑ ኢዶም ናብ ብዙሕ ዝጭድርሉ እዋን ውሽጣዊ ህይወትና ናይ ብሓቂ ብርቱዕ እንተ ደኣ ኮይኑ ኣብ ቅድሜና ጠጠው ክብል ዝኽእል ሓይሊ ጸላእ ወላ ሓደ የለን። ክብሪ ንኣምላኽ ይኹን። ኣነሲ ካብ እንታይ ይዝክር፣ መጀመርታ ናብ ጎይታ ምስ መጸኹ እቶም ዝምህሩና ሰባት ሲ በቃ ምሁራት እዮም፣ ግን ትሑታት እዮም። ካብ ህይወቶም እንታይ ተማሂርካ ጎይትኦም እንተትብለኒ፣ ትሕትና ተማሂረ። በቃ ነቲ ቃል ዝነብሩሉ ዝብልዎ ጥራይ ኣይኮነን። ሓደ ግዜ ኣብ ሓደ ወድ ገዛውትና ጎይታ ተቐቢሉ፣ ኣነ ናብ ካልእ ብመምህርና ምስ ወጻኹ ጎይታ ተቐቢሉ ጸኒሑ፣ መዓስ እዩ ጎይታ ተቐቢሉ? ርኽብ መሰበለሉ በቃ ጎሽ ሓወይ፣ ፕሬዝ ጋድ፣ እግዚኣብሔር ሰናይ ጥቕሲ ገለ መለታት በቃ ዋ፣ መዓስ ጎይታ ተቐቢሉ፣ መዓስ ኣብዚ በጺሑ? ደሓር ኣብቲ ካልኣይቲ ክመጽእ ገለ ከለኹ እዚ ኣብቲ ሃሌሉያ ጸኒሑስ ናብ ሃይላሎ ከይዱ መወዳእታ። የሕዋተይ፣ ክርስትና ብስምዒት ዘይኮነ ብርድኢት ክንነብሮ ዝግብኣና ህይወት እዩ። ይብልዎ ኣለዉ ዘይኮነሲ ናይ ብሓቂ ብህይወተይ ዝተገብረ ነገር ኣሎ ኢልካ ምኻድ እዩ። ኣሜን ዶ? ስብሓት ንኣምላኽ ይኹን። ስለዚ ኣብ ውሽጠይ ቃላት መሊእኒ እሞ፣ ኤሊሁ እንታይ ኢሉ? ቃላት መሊእኒ እሞ እቲ ኣብ ውሽጠይ ዘሎ መንፈስ እንታይ ይገብረኒ ኣሎ? ይድርኸኒ ኣሎ ኢልካ። እንታይ ማለት እዩ? ከም ሕትሞ ዓዲ ዃላ ይጉጽጉጸካ ማለት እዩ። ሕትሞ ማይ መን ሕትሞ ዓዲ ዃላ ትፈልጥዎ ዲኹም? እንታይ ማለት እዩ? ሒዞሞ ናብ ኣስመራ ክኸዱ ከለዉ መንጎ ይጉጽገጥ፣ እንተ ደኣ ከም ገለ ኢሉ ተፈንጂሩ ኩልኻ ጽይቕይቕ ኣብለካ ማለት እዩ። ስለዚ ናይ ቃል ዝመልአ ሰብ እንታይ ከም ዝኾን ትፈልጡ ዶ? ውሽጢ ይጉጽጎጥ፣ በቃ ትዛረብ ትዛረብ መጾ፣ ተነበ ተነበ። ምኽንያቱ ተነበ ዘብለካ ቃል ኣብ ውሽጥኻ ምስ ዝህሉ እዩ። ምኽንያቱ ነታ መጽሓፍ በላዕክዋ፣ ኣብ ልዕሊ ህዝብታትን መንግስታትን ክትንበ ይግባኣካ እዩ ተባህለለይ። ክትመልእ ገለ ከለኻ ኣምላኽ ከኣ መልእኽተኛ ገይሩ ይሰደካ። ስለዚ ባዶነት ኣየጥቅዓና። ሚኒስትር ትምህርቲ ከምዚ ዝብል ኣዋጅ ኣለዎም፣ ዘንብብ ይዕንብብ ዝብሉ። ኣብ መንፈሳውነት እውን ከምኡ እዩ። ክንዲ ዘንበብካዮ ጥራይ ኢኻ። 10 ዓመት ሓንቲ ጥቕሲ ጥራይ ዝዛረብ ሰብ ኣሎ። ሓደ ግዜ ብሓዳር ጸሎት ኮልና ሓደ ፓስተር ከምዚ ኢልዋ ንሓንቲ ሓፍቲ፣ ኩሉ ግዜ ሓዳር ጸሎት ጥቕሲ ይንበብ እዩ። ሕጂ ኩሉ ግዜ መዝሙር ዳዊት ጥራይ እያ ተንብብ። በጋጣሚ ሸዓ መዓልቲ ግን ትንቢት ኢሳያስ ኣንቢባ። እግዚኣብሔር ይመስገን እህታችንን ከመዝሙረ ዳዊት ወደ ትንቢተ ኢሳያስ ያሻገራል። ስለዚ ምስጋር ይኹነልና። ኣሜን ዶ? ምቕያር ይኹነልና። ዘይቲ ምቕያር ይኹነልና። ሓይሊ ምቕያር ይኹነልና። ሃሌሉያ። ኣሜን ዶ? በቲ ትማሊ ዝነበርናዮ ሕጂ ክንነብር ፍቓድ ኣምላኽ ኣይኮነን። በዚ ሕጂ ዘለናዮ ከኣ ንጽባሕ ከምኡ ኣይኮነን። ኣብ መመዓልቲ። ስለዚ ቃል እግዚኣብሔር ኣብ ጸጽባሕ እንታይ እዩ? ሓድሽ እዩ። እሙን ምዃንካ ከኣ እንታይ እዩ? ዓቢ እዩ ዝብለና። ኢየሱስ ክርስቶስ ጎይታ እዩ። ስለዚ እዚ ንዛረበሉ ዘለና ቃል ኣምላኽ ብትብዓት ተዛሪቦም ሽዕኡ ግደፍዎ። እንታይ ኮይኑ? ምዕራፍ 5 ጅምር ክብል ገለ ከሎ ጴጥሮስ ተቐይሩ እዩ። ካልእ ሰብ ኮይኑ እዩ። ኣብቲ ተጠሚቖም እዮም ብመንፈስ ቅዱስ ኣብ ምዕራፍ 2፣ ምዕራፍ 4 ግን ሓይሊ እዮም ለቢሶም። ብመንፈስ ቅዱስን ብሓይልን። ጥምቀት ሓንሳብ እዩ፣ ሓይሊ ቀጻሊ ይብል ኣለኹ። ሓንሳብ ናይ ሓንሳብ ተመክሮ ጥራይ ኣይኮነን። ቀጻሊ ክንምላእ እዩ ዘለና። ምኽንያቱ ሓያል፣ እዛ ዓለም እዚኣ ሓያላት ጥራይ ዝነብሩላ እያ። ብመንፈስ ብዝሓየልናዮ መጠን ኢና እንዳገዛእና ንኸይድ። ኣሜን ዶ? ምሕያል ይኹነልና። ኣሜን፣ ኣሜን። ስብሓት ንኣምላኽ ይኹን። ክብሪ ንኣምላኽ። ምዕራፍ 5 ሃናንያን ሰጲራን ዝበሃሉ ሰብኣይን ሰበይትን ነይሮም። እውይ ክነፍዑ እዚኦም ከኣ። ናይ ቁጠባ ክኢላታት። እንታይ ማለት እዩ? እታ ማሕበር ምናልባት ኢሉ ኩላቶም መሬቶም ሸይጦም ኣብ እግሪ ሃዋርያት የንብርዎ ነይሮም። ሰብኣይን ሰበይትን እሶም ከኣ ተማኺሮም፣ እንታይ መስለኪ ክስቶ? ሽማ ኣይጠቅስን እየ። እንታይ መስለኪ? እንታይ መስለካ? ተባሂሎም፣ ምናልባት ሕጂ ንሕናሲ እታ ማሕበር ምናልባት ትቕጽል ትኸውን። ዋላ እኳ ሰብ ስኢሉ ይህብ እንተሃለወ፣ ግን እንተፈረሰትከ? እወ፣ ሓቂ። ኣይገርመክን? እዚኣ ኣይሓሰብኩዋን ነይረ። ደይልዋ ኸውን ወይ ኣይገርመካን? ብዝኾነ መብዛሕትኡ ሓሳብ ካብ መን ይለዓል ባዕልኹም ተዛረቡ። ግን ኣነ ይበልኩን። ናብ ነጥበይ ክምለስ። ሽዑ ካብቲ ዝሸጥዎ እንታይ ገይሮም? ፍርቂ ኣትሪፎም መጺኦም። ጴጥሮስ ሒዙ ረእይዎ። ሓደ ጴጥሮስ፣ ሶሪ፣ ሃናንያ መጺኡ እቲ ገንዘብ ሒዙ ኢሉ ከቕርቦ ከሎ። ሕጂ ትማሊ ዝነበረ ደኺሙ ዝነበረ ጴጥሮስ፣ ትማሊ ደኺሙ ዝነበረ ሓውኻ ኢኻ ትሪኦ ዘለኻ። ኖ፣ ኖ፣ በርቲዑ እዩ። በርቲዕካ ኢኻ እየ ዝብል ዘለኹ። ኣሜን ዶ? ናይ ትማሊ ህይወትካ ናይ ሎሚ መግለጺ ኣይኮነን። ሃሌሉያ። ክብሪ ንኣምላኽ ይኹን። ሕጂ ምጽእ ኢሉ ፍርቂ ኣቐሚጦም፣ ባይ ዘ ወይ ተበለጽ ዝበሃሉ እዚኦም። ፍርቂ ኣቐሚጦም ምስ ሰቦም እኳ እዮም ኩሉ ማዕረ ክምቀሉ። ምኽንያቱ ንኹሎም የማቕሎም፣ ብርኪ ኮይኖም በቃ ንኹሎም ማዕረ እዮም ክማቐሉ። ብፍርቂ መጺኦም ፍርቂ ልቢ፣ ፍርቂ ትሕዝቶ፣ ፍርቂ ኣካይዳ ኣቐምጥ ኣቢሎም። ጴጥሮስ ተቐይሩ እዩ። ልሳን ኣይወሰኸሉን ክነግረካ። ብልሳን እንዲና ለሚድና። ሓናንያ ኢልዎ፣ እቲ መሬት ደኣ ብኽንድዚ ዲኻ ሸጥካ ኢልዎ። እወ ኢሉ። እዋ፣ ከይሸጥካዮ ናትካ፣ ምስ ሸጥካዮስ ኣብ ኢድካ ዶ ኣይነበረን ኢልዎ። ሓደ ከይሸጥካዮ ናትካ እዩ፣ ምስ ሸጥካዮ ከዓ ነቲ ገንዘብ ኣምጽኣዮ ኢሉ ዝገደደካ ሰብ የለን። ኣብ ኢድካ እዩ ነይሩ። ንምንታይ ኢልዎ። ጴጥሮስ ካልእ ሰብ እዩ ሕጂ፣ ምግላጽ ገለ ገለ ተላሚዱ እዩ። ኣብ ኩሉ እኳ እዩ፣ ኣዒንቱ ብሩህ እዩ። መንፈሳዊ ሰብ ማለት ክነግረኩም፣ ኣዒንቱ ኣነጺሩ ከተታልሎ ዘይትኽእል ማለት እዩ። እንዳዛረብካ ከለኻስ ሓሳዊ ኢኻ ክብለካ ይኽእል እዩ። እንተዘይፈሪሕካ ከይስበረኒ። ብዙሕ ግዜ እንታይ ኢና፣ ውይ ከይስበር፣ ፍንጃል ድዩ ብጌሪ እንታይ ኮይኑ ይስበር? ከይሸጥካዮ ናትካ፣ ምስ ሸጥካዮስ ኣብ ኢድካ ዘይነበረ። ንምንታይ ከ ንመንፈስ ቅዱስ ክትሕሱ ሰይጣን ንልብኻ መልኦ ኢልዎ። ሽዑ እንዳዛረበ ከሎስ ጠረብ ኣጓብዝ ከ ኣለዉ። እንታይ ዝበሃሉ? ኣግላይ ዝበሃሉ ማለት እዩ። ሳምቦ ሳምቦ ኢሎም ከይዶም ቀቢሮሞ። መኣዊት የለ፣ ሰበይቲ ተነግረት። ንምንታይ ከማን ከም ዝኾነ ከይተነገረት ሰበይቲ ከዓ ኳዕ ጓዕ። እታ ጀማሪት ምኽሪ ድያ እታ ሰማዒት ምኽሪ መጽያ? መጽያ። እቲ መሬት ደኣ ብኽንዲ ዲኹም ሸጥኩሞ ኢልዋ ጴጥሮስ። The same ሕቶ ሓቲትዋ። እወ። ኣእጋር እቶም ንሰብኣይኪ ዘውፅኡ ኣብ ኣፍ ደገ ኣለዋ ኢላ። ንምንታይ ንመንፈስ ቅዱስ ክትሕስዉ ተሰማማዕኹም? ስምምዕና ንሓቂ ይኹን ኣሕዋተይ። ምስምማዕና ንሓቂ ይኹን። ሽዑ ንሳ ምስ ወደቐት ኣብ ማእከል እታ ማሕበር ኣምላኽ ብርቱዕ ፍርሃት ኮነ ይብለካ። ርኢኻ ዶ? መን ሕጂ ደፊሩ መቒሉ የምጽእ? ክዛረብ ሓሲበ ንድሕነትኩም ገዲፈኩም ኣለኹ። ኢየሱስ ክርስቶስ ጎይታ እዩ። ስለዚ ብዝተመቐለ ልቢ ኣይንምጻእ። ጽቡቕ ኣየምጻሎም። እታ ማሕበር ግን ኦረዲ ከምቲ ናይ ትማሊ ኣይኮነትን። ኣታሊልካ ክትኣትዋ ትኽእል ኣይኮነትን። ክነግረኩም፣ ኣታሊልካ ክትኣቱ ትኽእል ኒኻ። ኦረዲ መንፈስ ቅዱስ ጀሚሩ እዩ ኦረዲ ስርሑ። ኦረዲ ጀሚሩ እዩ። ኣነ ብህይወተይ ዝፈልጦ ነገር እዩ ክነግረኩም። ናብ ቤት ኣምላኽ ሰብ ክመጽእ ገለ ከሎ ሊትራሊ እየ ዝነግረኩም ዘሎ። ክመጽእ ገለ ከሎስ በቃ ሓንቲ ሓፍቲሲ ናብ ቸርች እቱ ክትብል ቅድሚ ምእታዋስ በቃ ኣብቲ ቸርች ንጽል ጸኒሕና። ቅድሚ ምእታዋ ምልስ ኢላ ንድሕሪት ከይዳ ኣብቲ ኮንቴነር ከይዳ ጸልያ ጸልያ በቃ ትጸሪ ኣጻራርያ ገለ ተፋታቲሓ መጽያ። ደሓር ትምስክረልና ነይራ። እዋይ ከምዚኣ እንድያ ኮይና እዚ ኣነ ዝፈልጣ ጉዳይ ነይራ። ኣብ ማእከል ሰብ ከይቀላልዓኒ ኢለ ወዲኤያ መጽየ ኢላትካ። ቤት ኣምላኽ ከምኡ እዩ ግርማኣ። መንፈስ ኣምላኽ ከምኡ እዩ ዝገብር ኣብ ቤቱ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ነዚ ክብሪ እዚ ንኽመጽእ እንተ ደኣ ኮይኑ ንሕና ድማ ጽምኣት ክህልወና ኣለዎ። ናይ ሎማዓንቲ እንጽልዮ ዘበለ ብምሉኡ በቃ ኣምላኽ ህይወትና ክሕድሶ፣ ኣሜን ዶ? ክቕይሮ፣ ፈጹም ክንቅየር። ቤት ኣምላኽ፣ ኣገልገልቲ ኣምላኽ ኢና ንሕና የቱም ኣሕዋተይ። በቃ ናይቲ ልዑል ኣገልጋሊ እኮ ኢኻ፣ ናይቲ ልዑል ኣገልጋሊት እኮ ኢኺ። ስለዚ ብዛዕባ የሱስ በዓል ናዝሬት ኢሉ ኣብ ምዕራፍ 10 ቁጽሪ 38 ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ ድማ ኢሉ፣ ኣምላኽ ምስኡ ስለ ዝኾነ፣ ሓደ ብመንፈስ ቅዱስን ብሓይልን ቀቢእዎ። መጀመርታ ብዛዕባ የሱስ እንተ ደኣ ኣምጺኹም፣ ብተምሳል ርግቢ ኣብ ልዕሊኡ ከም ዝወረደ መንፈስ ቅዱስ ተጠሚቑ ምስ ወጸ ምሽ ይዛረበና። ብድሕሪ ዝኾነ ዕዮ ኣይዓየየን። ኣንብብዎ ጽቡቕ ጌርኩም። ምዕራፍ 4 ወንጌል ማቴዎስ ከይድኩም ረእይዎ። ድሕሪኡ እንታይ ምዕራፍ ቁጽሪ 14 ማለት እዩ። ብዲያብሎስ ክፍተን ናብ በረኻ ምስ ተመርሐ፣ እቲ ፈተና ምስ ወድአ፣ ቁጽሪ 14 ከምዚ ይብለና፣ ኢየሱስ ከኣ ብሓይሊ መንፈስ ናብ ገሊላ ተመልሰ። ርኢኹም ዶ? ወሪኡ ከኣ ኣብቲ ጎደቦ ዝነበረ ዓድታት ተሰምዐ። ሽዑ ፈውሲ ብፈውሲ ኮይኑ ማለት እዩ። ህይወትና ናብዚ መረዳእታ እዚ ክትመጽእ ገለ ኮላ፣ ናይ መንፈስ ቅዱስ ሓይሊ እንዳለበስና፣ እንዳሓየልና፣ እንዳጠንከርና ክንመጽእ ገለ ኮልና፣ ኩሉ ግዜ ወረና ቀዲምና እዩ ዝኸይድ። ኣሜን ዶ? ስራሕ ኣምላኽ እንሰርሕ ሰባት እንኸውን ማለት እዩ። ሓይሊ ናይ መንፈስ ቅዱስ እንዳገዝአ ይኸይድ። ኣጋንንቲ ጠጠው ኣይብሉን፣ ሓይሊ ሕማም ጠጠው ኣይብልን፣ ነገራት ኩሉ ብተኣምራት ይኸውን ማለት እዩ። ኣምላኽ ዝተመስገነ ይኹን። ኣሜን፣ ኣሜን። ሕዚ ካብዚ ንላዕሊ እንታይ ጽምኣት ኣለኩም? I don't know። ናተይ ጽምኣት ኩሉ ሳዕ መንፈስ ቅዱስ ክሰርሕ እዩ። በቃ፣ ስለዚ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ ድማ እናዞረ ኢሉ፣ እናዞረ ጽቡቕ ከም ዝገበረ፣ ነቶም ሰይጣን ሰዓሮም ከኣ ኢሉካ፣ ሰይጣን ሰዓሮም ከኣ ከም ዘሕወየ ንስኻትኩም እንታይ ኢኹም? ትፈልጡ ኢኹም ኢሎም። ሰይጣን ሰዓሮም ዝበሃል ኣለዉ። ሰይጣን ሰዓሮም፣ ኣብ መንፈሳውነቶም ዝተሳዕሩ፣ ሓይሊ ዘይብሎም፣ በቃ መንፈሳውነቶም ሲ ድኽምክም ዝበሉ፣ ፈትዮም ኣይኮኑን። ሓጢኣት እኮ የሕዋተይ ውርደት ህዝብታት እኮ እዩ። ቃል ኣምላኽ እኮ ከምኡ ኢሉ። ንሰብ ዝሕይሎ ሰይጣን ከም ዘይኮነ ትፈልጡ ዶ? ሓጢኣት እዩ ዝሕይሎ። ስለዚ ድማ እየ ብቐዳማይ እንታይ ኢለ? ሓጢኣት እናኸድካ ዘይትበጽሕ፣ እንዳሰራሕካ ዘይትረክብ ዝገብር መርዛም ሕማም እዩ። ስለዚ ናብ ከምኡ ብዝከኣል መጠን ናብ ከምኡ ንኽንኣቱ እዩ ዝደልየና። ወፂና ንኣምላኽ ከነገልግሎ ከለና ግን እግዚኣብሔር ይባረኽ። ናይ እግዚኣብሔር ሓይሊ ይገዝእ። ኣጋንንታዊ ዝኾነ ምኽሪ ይንቀል። ሓይሊ ኣምላኽ ይለዓል። ፈውሲ ይኸውን፣ ተኣምራት ይኸውን፣ ምንቕቓሕ ይኸውን። ስለዚ ምንቕቓሕ ኣብዚ ማሕበር እዚ ምንቕቓሕ ደልዩ ኣሎ ጎይታ ማለት እዩ። ምልዕዓል ደልዩ ኣሎ ማለት እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ።